ሰላም ኣብ መላእ ዓለም እትርከቡ ኣመንቲ እምነት እስልምና፣ ፈለማ እንኳዕ ን1447 ዓመተ ሂጅራ ዒድ ኣል ዓረፋ፣ ዒድ ኣል ኣድሓ እንኳዕ ብሰላም ኣብጽሐኩም ኣብጽሐና እንዳበልና፣ ሎሚ እምበኣር ኣብዚ ኣብ ኢቲቪ ጋሻ ዓዲምና ዒድ ዓረፋ ምሳኹም ኢሂን ምሂን እንዳበልና ክንጸንሕ ኢና። ጋሻና መን እዩ ተልኩምኒ፣ በዓል ብዙሕ ሞያ፣ በዓል ብዙሕ ኣስተምህሮ ዝኾነ ዶክተር መሓመድ ኣወል ሓጎስ እዩ። ኣነ ክንዝተየለኩም፣ ንሱ ድማ ኣብ ምንታይ ይሰርሕ፣ ኣብ ምንታይ ይነጥፍ፣ ኣብ ምንታይ ከ መጽናዕትታት ገይሩ ዝብል ድማ ንሱ ብሰፊሑ ክገልጸልኩም እዩ ዝኸውን። ምሳና ጸኒሕኩም መደብ እዚ ክትከታተሉ ብኽብሪ ንዕድም። ደጊመ ሰናይ ዒድ ዓረፋ ብምባል ምስ ጋሻይ ዝህልወኒ ጻንሒት ክትከታተሉ ብኽብሪ ንዕድም። ዒድ ኣል ሙባረክ። ዶክተር መሓመድ ኣወል ሓጎስ፣ ጋሻይ ኮንካ ናብዚ ናብ ቅጽሪ ግቢ ኢቢሲ መጺኻ ዒድ ዓረፋ ምሳና ክተብዕል ፈቓደኛ ስለ ዝኾንካ፣ ፈለማ ብሹመይን ብሹም ተመልከተይን ከመስግነካ ይፈቱ። ኣነስ እኳ ሹምካ ኣፋሊጠ እየ፣ መብዛሕትኡ ማሕበረሰብ እውን ብዝግባእ ዝፈልጠካ ይመስለኒ። እስከ ንስኻ ድማ ብዛዕባ መንነትካ፣ ብዛዕባ ኣብ ምንታይ ትነጥፍ ዝብል ድማ ንተመልከትና ተትገልጸለይ። የቐንየለይ፣ ጋሻኹም ጌርኩም ስለ ዝዓደምኩምኒ። መጀመርያ እንኳዕ ን1447 ናይ ዒድ ኣልኣድሓ ወይም ዓረፋ በዓል ብሰላም ኣብጽሐና ክብል ይደሊ። መሓመድ ኣወል ሓጎስ እየ ዝበሃል። ኣብ ጎንደር ዩኒቨርሲቲ ናይ መጀመርያ ዲግሪ፣ ካልኣይ ዲግሪ እውን ኣብ ጎንደር ዩኒቨርሲቲ፣ ኣብ ጎንደር ዩኒቨርሲቲ 10 ዓመት ሰሪሐ እየ። ብኣንትሮፖሎጂ ናይ ስነሰብ፣ ናይ ቅርሲ፣ ናይ ባህሊ ዘጽንዕ ትምህርቲ እዩ። ስለዚ ብኣንትሮፖሎጂ ኣብ ጎንደር 10 ዓመት ኣምሂረ እየ። ኣብዚ ሕዚ እዋን ኣብ መቐለ ዩኒቨርሲቲ ሳልሳይ ዲግሪ ወይም PhD ኣብ ምስራሕ ይርከብ ብኣንትሮፖሎጂ። ብተወሳኺ እውን ኣብ ሰዓት እቲ ኣብ ወራቢ ዩኒቨርሲቲ ኣንትሮፖሎጂ የምህር ኣለኹ። ኣብ ሓደ ናይ ሲቪክ ሶሳይቲ ኦርጋናይዜሽን ሴንተር ፎር ናሽናል ኤንድ ሪጂናል ኢንቴግሬሽን ስተዲስ ዝበሃል ኣብ ናይ ቀጠናዊ ትስስር፣ ሰላም እና ዕርቂ ዝሰርሕ ድርጅት ብፕሮግራም ኮኦርዲኔተር ኣብ ምስራሕ ይርከብ ማለት እዩ። ማሻኣላህ ዶክተር፣ በዓል ድርብርብ ሞያ ኢኹም፣ በዓል ድርብርብ ፍልጠት እውን፣ ብጣዕሚ ደስ ይብል። ሎማዓንቲ እምበኣር ኣብዚ መዓልቲ ዒድ ኣልኣድሓ ዓረፋ ኣመልኪትና ኢና ተረኺብና። መጀመርያ እንኳዕ ኣብጽሐና። ሓቢሩ እንኳዕ ኣብጽሐና። ጽቡቕ እምበኣር፣ ዶክተር መሓመድ ኣወል ሓጎስ፣ ፈለማ ዝኸውን ሕቶይ ትርጉም ዒድ ኣልኣድሓ ወይ እውን ዓረፋ እንታይ እዩ? ካብ ታሪኽ ነቢዩ ኢብራሂም ዓለይሂ ሰላት ከ ንወለዶ እንመሃሮ ዓብዩ ቁም ነገር እንታይ ይመስል ዝብል ናይ ፈላማይ። ያ፣ ዓረፋ ወይም ከዓ ዒድ ኣልኣድሓ ኣብ እስልምና ካብ ዘለዉ ክልተ ዓበይቲ በዓላት፣ እቶም ክልተ ዓበይቲ በዓላት ተባሂሎም ካብ ዝተቐመጡ ዒድ ኣልፍጥርና ዒድ ኣልኣድሓ። ሶ እዚ በዓል እዚ ዒድ ኣልኣድሓ ወይም ዓረፋ ዝበሃል እዩ። ቃሉ ከም ቃሉ ትረአ ተሎ ዝተፈላለዩ ትርጉማት ክወሃብዎ እዮም። ግን ብዋናነት ዓረፋ ምስ ናይ መጀመርያ ዑለማታት ናይ ሃይማኖት ሊቃውንቲ ናይ እስልምና ዘቐምጥዎ ምስ ናይ ኣደምና ሃዋ ንብዙሕ ዓመታት ካብ ጀነት ምስ ተሰጎጉ ንብዙሕ ዓመታት ኣብ ዝተፈላለዩ ሃገራት እዮም ይነብሩ ነይሮም እሞ፣ ንብዙሕ ዓመታት ተፈላልዮም ጸኒሖም ዝተራኸብሉ ቦታ ዓረፋት ዝበሃል ተራራ ዝተራኸብሉ ቦታ ኣብኡ ዓረፋት ይበሃል። ዓረፈ ፈሊጥክኒ ፈሊጥካኒ ዶ ዝተባሃሉ ቦታ ምዃኑ ሓደ ዑለማታት ዘቕርብዎ እዮም። እቲ ካሊእ ከዓ እቲ ብዋናነት ዓረፋ ትበሃል ተሎ ምስ ናይ ነቢዩ ኢብራሂም ውርሲ እዩ ዝበሃል። ሌጋሲ ኦፍ ኢብራሂም ኢሎም እዮም ዘቐምጥዎ ዓረፋ። እና መብዛሕትኦም ኣብ ዓረፋ ዝግበሩ ስራሕትታት፣ ኩነታታት ብምልኦም ምስ ናይ ነቢዩ ኢብራሂምና ምስ ቤተሰቦም ዝተተሓሓዙ ኮይኖም ኢና ንረኽቦም ማለት እዩ። ስለዚ ዓረፋ ወይም ዒድ ኣልኣድሓ ምስ ነቢዩ ኢብራሂም ታሪኽ፣ ምስ ናይ ነቢዩ ኢብራሂም ቤተሰቦም ዝተተሓሓዘ ኮይኑ ኢና ንረኽቦ ማለት እዩ። ስለዚ እቲ ዋና ኣብ ዙልሕጃ ዝበሃል ወርሒ እዩ እቲ ዓረፋ እዩ ዝካየድ፣ ኣብ ዙልሕጃ እዩ ዝካየድ። እታ ዋና ድማ ኣብዛ ናይ ታሽዓይ መዓልቲ ናይ ዙልሕጃ ኣብ ዓረፋ ተራራ ዝግበር እዩ። ሓጂ ዓረፋ እዩ ኢሎም እዮም ነቢዩ መሓመድ ሰለላሁ ዐለይሂ ወሰለም። እና እቲ ዋና ኣብቲ ዓረፋ ኣብ ሓጂ ዝኸዱ፣ ሓጂ ካብቶም ናይ እስልምና ሓሙሽተ ኩርናዓት እንብሎም ሓደ ስለ ዝኾነ፣ ኩሉ ዓቕሚ ዘለዎ፣ ኩሉ ዝኸኣሎ ክገብሮ ዝግባእ ነገር እዩ። ስለዚ ሓጅና ዓረፋ ብጣዕሚ ዝተተሓዙ እዮም። እቲ ወርሒ እውን ናይ ዙልሕጃ ናይ ወርሒ ሓጅ ስለ ዝኾኖ ማለት እዩ። ስለዚ እቲ ዋና ሓሳብ ኣብዚ እንታይ እዩ እኒኦ? ነብዩ ኢብራሂም እስማዒል ወዶም ዝረኸብዎ ኣብ ኣጋ እርጋኖም እዮም። ነዊሕ ዘመናት ውሉድ ኣይነበሮም፣ ካብ ሳራ ውሉድ ኣይነበሮም፣ ካብ ሃጀራ እዮም ዝውልዶም እዩ ዝረኽቦሞ። ኣብ ኣጋ እርጋኖም ዝረኸብዎ ሓደ ውሉዶም ካብ ረቢ ትእዛዝ መፂዎም። እቲ ትእዛዞም ድማ እቲ ወዶም መስዋእቲ ገይሮም ከቕርቡ እዩ ነይሩ። እዚ ከዓ ብጣዕሚ ከቢድ እዩ። ንዚ ምኽንያት እዩ እውን ዓረፋ ናይ መስዋእቲ በዓል እዩ ዝበሃለሉ ማለት እዩ። ናይ መስዋእቲ በዓል እዩ ዝበሃለሉ። ስለዚ ወዶም ንምስዋእ ሕቶ ቀሪቡሎም ኣሎ። ወዶም ለዝግጁ እዩ፣ ዝግጁ ኮይኖም ዘን ሃምኡ እናገበሩ ከለዉ፣ በቃ እቲ ዋና ኣብዚ ንረቢ ዘለዎም ተኣዛዝነት፣ እምነት ቆራፅነቶም ንምርኣይ እዩ። እቲ ብቲ ዝፈትውዎ ውሉዶም፣ ኣብ ኣጋ እርጋኖም ዝረኸብዎ ውሉዶም ንኽስውኡ ንኽብሉ እዮም ተሓቲቶም። ስለዚ እሶም ለ እምቢ ኣይበሉን። ውሉዶም ለ በቃ ናይ ረቢ ትእዛዝ ተኾይኑ ግበሮ ኢሎም እዮም መፂኦም። ስለዚ ከምኡ ክገብሩ ከለዉ፣ ረቢ ኣላህ ስብሓን ወተዓላ ካብ ሰማያት ሰማይ በጊዕ ኣውሪዱ ብኡ ተተኪኡሎ ማለት እዩ። ስለዚ እዚ በጊዕ ምሕራድ፣ እዚ ኣብ ረመዳን ኣብ ዓረፋ ዝፍፀም ናይ ምሕራድ እንትን እዚ ንምስትዋስ ዝመፀ እዩ ማለት እዩ። ኡድሕያ ንብሎ ማለት እዩ። ስለዚ ኡድሕያ ትበሃል ተሎ ኣብ ዓረፋ ሶላት ምስ ተሰገደ ብድሕሪኡ እዩ ዝፍፀም ማለት እዩ። ብድሕሪኡ ዝፍፀም እዩ። ስለዚ ዝተሓረደ ድማ እቲ ሕርዲ ሲሶ ንቤተሰብ፣ ሲሶ ንጎረቤት፣ ሲሶ ከዓ ንምስኪን ዝከፋፈል እዩ ማለት እዩ። ስለዚ ዓረፋ እዚ እዩ እቲ ሃይማኖታዊ ትርጉሙ ትሕዝትኡ ማለት እዩ። ሰብ ካብ ዓረፋ ንመሃሮ ነገር ኣልዒልክለይ ተነይርኪ። እቲ ዋና ነገር ኣብዚ ቆራፅነት እኒኦ፣ ምእዙዝነት እኒኦ፣ ረቢ ዝኣዘዞ ትእዛዝ እዩ። ስለዚ ኣይሓተቱን፣ ኮስችን ኣይገበሩ ወይ ተኣዚዞም እዮም። ውሉዶም ለ ተኣዚዙ እዩ። ስለዚ ምእዛዝ እዩ ነይሩ እቲ ዓብዩ ነገር ማለት እዩ። ካብኡ ቀፂሉ ዘሎ ድማ መስዋእቲ እዩ ነይሩ ማለት እዩ። እሱ መስዋእቲ እሱ ድማ ዓብዩ መስዋእቲ እዩ። ድሌት እኒአዎም ነቢዩላ ኢብራሂም፣ ፍትወት እኒአዎም ናይ ውሉዶም፣ ናይ ባዕሎም ዝኾነ ግላዊ ረብሓ ጥቕሚ ለኒአዎም እዩ። እሱ ንጎኒ ገዲፎም እቲ ናይ ረቢ ትእዛዝ ኣኽቢሮም። እቲ ዓብዩ መስዋእቲ እሱ ድማ እቲ ናይ ሓጂ ትእዛዝ እሱ ሽዒትኡ ኣብዛ ናይ ሓጂ ብድሕሪኡ ልመፅእ ኣሎ ድማ ዓብዩ ዝኾነ ዓለም ለኸ ናይ ሓጂ ስነ ስርዓት ሒዙ ክመፅእ ንረኽቦ ኣለና ማለት እዩ። ስለዚ ንወለዶ ንሓዋሩ ለውጢ ከምፅእ ዝኽእል ዓብዪ መስዋእቲ ናይ ምኽፋል ምሳሌ ክኸውን ይኽእል እዩ ቆራፅነቱ እውን ማለት እዩ። ምስ ህንፀት ሃገር ከዓ ክነተሓሕዞ ከለና? ያ፣ ምስ ህንፀት ሃገር ክነተሓሕዞ ተለና፣ ሃገር ናይ ማሕበረሰብ ሳይንስ ምሁራን ከም ዝብልዎ፣ ሶሲዮሎጂስት ከም ዝብልዎ፣ ሃገር ዝህነፅ ብናይ ሓበራዊ ዝኾነ ናይ ሰባት መስዋእቲ እዩ። ሓበራዊ ዝኾነ ቆራፅነት፣ ሓበራዊ ዝኾነ ናይ ደቂ ሰባት መስዋእቲ፣ ሶሻል ኮንትራት እዩ ሃገር። ሰባት ተስማሚዖም ዝፈጥርዎ እዮም። ካብኡ ዝሓለፈ ድማ ሰባት ሓባራዊ ዝኾነ መስዋእቲ ከፊሎም ዘብልዎ እዩ። ስለዚ ሃገር ክምስረት ተኾይኑ፣ ሃገር ክዓቢ ተኾይኑ፣ ሃገር ክልወጥ ተኾይኑ ዝኽፈል ዓብዪ መስዋእቲ ክህሉ እዩ ኩሉ ግዜ። እቲ መስዋእቲ እሱ ድማ ሓደ ግዜ ተኸፊሉ በብግዜኡ ዝኽፈል መስዋእቲ ክኸውን የብሉ ዝብል እምነት እዩ ዘለና ኣነ። ነቢዩላህ ኢብራሂም እዛ ወዶም ክስውኡ መስዋእቲ ከቕርቡ ተሓቲቶም፣ እዛ መስዋእቲ እሳ ተሓተትዎ ብምፍፃሞም እስካብ ኸዚ ዝዝከር ዓለም ለኸ ደረጃ ከተኣኻኽብ ዝኽእል፣ ከተሳስር ዝኽእል ዓብዪ ናይ ሓጅ ስነ ስርዓት እስካብ ኸዚ ዝወለዶ ንርኢ ኣለና ማለት እዩ። ስለዚ ወለዶታት ንሃገሮም ክኸፍልዎ ዝግብኦም መስዋእቲ እንትኸፍሉ ተለዉ ንነዊሕ ዘመናት ንሃገሮም ክልውጥ ስለ ዝኾነ፣ ካልኣይ እውን ተኣዛዝነት እውን እዩ ኣብቲ ውሽጢ እሱ፣ ቆራፅነት ለኒ እዩ ኣብቲ ውሽጢ እሱ ማለት እዩ። ስለዚ ካብ ሓጂ ክንመሃሮም ዝኽእል ነገር እንታይ እዩ? ክኽፈል ዝግብኦ መስዋእቲ ተሃልዩ፣ ዓብዪ መስዋእቲ ንሃገር ተባሂሉ ክኽፈል ከም ዝኽእል፣ መስዋእቲ ድማ ቀልዲ ከም ዘይኮነ፣ ካብቲ መስዋእቲ እሱ ንፅባሕ ክርከብ ዝኽእል ዓብዪ ጥቕሚ ከም ዘሎ እዩ። ትኽክል እዩ። እንደውም ኣብ ስነ ስርዓት ሓጅ ዝረኣይ ካብ መላእ ዓለም ዝመፀ ቀይሕ፣ ፃዕዳ፣ ኩሉ ዓይነት ዘርኢ ኣብ ሓንቲ ቦታ ዝግበር ስነ ስርዓት እዩ። እዚ እውን ሰላም ስለ ዘሎ እዩ። ነቲ ስነ ስርዓት ንምኽባር ድማ ቆራፅነት ስለ ዘሎ እዩ። ሰላም ኣብ እስልምና ዓብዪ ቦታ እዩ ዘለዎ። ሰላም ኣብ እምነት እስልምና እቲ ዋና ነጥቢ እዩ። እታ ኣንኳር፣ እቲ መሰረታዊ ነገር እውን እዩ ንእስልምና። እስልምናን ሰላምን ናይ ሓንቲ ሳንቲም ክልተ ገጽታ እየን። ሹም ረቢ እውን ተርኢና፣ اللهم أنت السلام ومنك السلام تباركت يا ذا الجلال والإكرام። ንስኻ ሰላም ኢኻ፣ ሰላም እውን ካባኻ እዩ እዩ ዝብል እሞ፣ እስኪ ሰላም ኣብ እምነት እስልምና ዘለዎ እጃም እንታይ ይመስል ዝብል እውን ክተብርሀልና ኢኻ። ሰላም ኣብ እስልምና ካብቲ ናይ እስልምና ስሙ ባዕሉ እንክለዓል ተለና፣ እስላም ዝብል ቃል ስሊም ካብ ዝብል ምስ ሰላም ዝተተሓሓዘ ስም ዘለዎ እዩ። ከምኡ እውን ሙስሊማት ኣብ ዕለታዊ ሰላምትኦም ኣሰላሙ ዓለይኩም ወረሕመቱላሂ ወበረካቱ ንብል። ኣብኡ እውን ኣብ ልዕሌኹም ናይ ኣላ ሰላምና ሕዝነት ይውረድ እንዳበልና መዓልቲ ብዝተራኸብና ቁፅሪ እንብሎ እዩ። ብተወሳኺ ከዓ ካብቶም ናይ ኣላህ ስብሓነሁ ወተዓላ ስማት ዝበሃሉ ሓደ ከዓ ሰላም እዩ። ስለዚ ሰላም ምስ እስልምና ብብዙሕ መልክዕ ዝተቆራነ እዩ፣ ብብዙሕ መልክዕ ዝተተሓዘ እዩ፣ ምስ ስሙ ዝተተሓዘ እዩ፣ ምስ ናይ ኣላህ ስብሓነሁ ወተዓላ ስም ዝተተሓዘ እዩ፣ ምስ ሰላምታና እውን ዝተተሓዘ እዩ ማለት እዩ። ሰላም ብሓፈሻ እንትሪኦ እንተለና ኣብ ሰለስተ ከፊልካ ይረኣ ይከኣል እዩ ኣብ እስልምና። እቲ ሓደ ውሽጣዊ ሰላም እዩ። ስኽነት ዝበሃል ውሽጣዊ ስኽነት፣ ደቂ ሰባት ውሽጣዊ ሰላም ክህልዎም ይግባእ ምስ ባዕሎም። ምስ ባዕሎም። ስለዚ እቲ ናይ መጀመርያ ናይ ሰላም መሰረቱ ውልቃዊ ሰላም እዩ። ሰባት፣ ደቂ ሰባት ውሽጣዊ ሰላም ተሃልይዎም፣ ምስ ባዕሎም ሰላም እንተኾይኖም እዮም ናብቲ ካልኣይ ደረጃ ሰላም ንብሎ ማሕበራዊ ሰላም ናብ ዝብሎ ደረጃ ክመፁ ዝኽእሉ ማለት እዩ። ስለዚ እቲ ካልኣይ ናይ ሰላም ዓይነት ኢልና ነቐምጦ ከዓ ማሕበራዊ ሰላም እዩ። ማሕበራዊ ሰላም ክብል ተለና ሰባት፣ መቸም ደቂ ሰባት ማሕበራዊ እዮም። ማሕበራዊ ህይወት እዮም፣ ማሕበራዊ ሰባት እዮም። ስለዚ ጎረቤት ኣሎ፣ ዘመድ ኣሎ፣ ህዝብታት እኒአው፣ ማሕበረሰባት እኒአው፣ ብሄራት እኒአው፣ ሃገር ዝበሃል ነገራት እኒኦ ማለት እዩ። ሶ ሰላም እዚ ምስ ጎረቤት፣ ምስ ሃገር፣ ምስ ብሄር፣ ምስ ክልል፣ ምስ ካልኦት ነገራት ዝተተሓሓዘ እዩ ማለት እዩ። ስለዚ እዚ ማሕበራዊ ሰላም ንብሎ ማለት እዩ። ስለዚ ኣብቲ ማሕበራዊ ሰላም ዓብዪ ፅንዖት ግደ ኣለዎ ማለት እዩ። እቲ ሳልሳይ እቲ ዓብዪ እቲ ዋና ሰላም ተባሂሉ ዝቕመጥ ድማ ምስ ጎይታኻ ዘሎ ሰላም እዩ። ምስ ጎይታኺ፣ ምስ ጎይታና ዘሎ ሰላም እዩ። ስለዚ ደቂ ሰባት ምስ ጎይትኦም ዘለዎም ረኽቢ ሰላማዊ ተኾይኑ፣ ምስ ኣሰላም፣ ምስቱ ሰላም ዝበሃል ጎይትኦም ሰላማዊ ዝኾነ ረኽቢ ክህልዎም፣ ስለዚ ምስ ፈጣሪ ሰላማዊ ዝኾነ ረኽቢ እዩ። ሶ ኣብ ሃገር ውሽጢ ሰላም እንተሃልዩ፣ ኣብ ሃገር ውሽጢ ሰላም ክሰፍን ደማይ ሙስሊማት ከም ሙስሊም፣ ደቂ ሰባት ከም ደቂ ሰባት ደማይ ንነባዕሎም ዝኾነ እጃም እኒአዎ ማለት እዩ። ስለዚ ሙስሊማት በተለይ ኣብ ዓረፋ ኮይንና ኢና ናዋግዕ ኣለና እሞ ሙስሊማት ኣብ ግደ ሰላም ዓብዪ ሚና እኒአዎም። ሃይማኖታዊ ግዴታኦም እውን እዩ ማለት እዩ። ሰላም ኣብ ምስፋን፣ ሰላም ኣብ ምህፃን፣ ኣብ ምህናፅ፣ ሃገር ኣብ ምህናፅ ሙስሊማት ዓብዪ ሚና ግደ ስለለዎም ሃይማኖታዊ ግዴታኦም ስለ ዝኾኑ ሰላም እንተሃልዩ እዮም ከዓ ሙስሊማት ኣብ ሃገር ክሳተፉ ዝኽእሉ። ሰላም እንተሃልዩ ከዓ ሙስሊማት እምነቶም ክትግብሩ ዝኽእሉ ማለት እዩ። ነብዩ መሓመድ ሰለላሁ ዐለይሂ ወሰለም ካብ ዘውረሱና ዓበይቲ ሰነዳት ካብ ዝበሃሉ ሓደ ናይ መዲና ሰነድ ዝበሃል እዩ። እቲ ካልኣይ ድማ እቲ ናይ ኹጥበተል ወዳዕ፣ ሕጀተል ወዳዕ እንብሎ ንግግር እዩ። ኹጥባ፣ ስብከት እንብሎ ማለት እዩ። እዚ ናይ መዲና ስምምዕነት ዝተኻየደሉ ዋና ዓላማ ኣብ መዲና ሕገ መንግስቲ ወልዮ። እቲ ናይ መጀመርያ ሲቪል ውዕል እዩ። ሲቪል ውዕል እዩ። ስለዚ ዝተፈላለየ ዓሌት፣ ዝተፈላለየ ቋንቋ፣ ዝተፈላለየ እምነት ዝናገሩ፣ ዝዛረቡ፣ ዝትግብሩ ሰባት ኣብ መዲና ዝነብሩ ነበሩ። ከመይ ገይሮም ብሲቪል ውዕል ክነብሩ ዝኽእል ዘተኣሳሰረ ውዕል እዩ ማለት እዩ። ስለዚ እዚ እቲ ናይ መጀመርያ ሲቪል ውዕል ተባሂሉ ዝተቐመጠ ኣብ እስልምና እዩ። ዝተፈላለየ እምነት፣ ዝተፈላለየ ዓሌት፣ ዝተፈላለየ ቋንቋ፣ ዝተፈላለየ እንትን ዘለዎም ሰባት ሓቢሮም ከንብር ዝኽእል እቲ ናይ መጀመርያ ሲቪል ውዕል ናይ መዲና ውዕል ተባሂሉ ዝተቐመጠ ማለት እዩ። ሶ ኣብዚ ኣይሁድ ነይሮም፣ ክርስትያን ነይሮም፣ ሙስሊም ነይሮም፣ ካልኦት ቋንቋታት ዝንከር ነይሮም፣ ዝተፈላለዩ ናይ ዓረብ ነገዳት፣ ጎሳታት እንብሎም ነይሮም። ሶ ነዚኦም ከተኣሳስር ዝኽእል ውዕል፣ ሲቪል ውዕል ተባሂሉ ዝተቐመጠ እዩ እዚ ማለት እዩ። እቲ ካልኣይቲ ናይ መጨረሻ ኹጥባ ተባሂሉ ዝቕመጥ፣ ሕጀተል ወዳዕ ወይ ኹጥበተል ወዳዕ እንብሎ ንግግር ብጣዕሚ ዝገርም ንግግር እዩ። ብጣዕሚ ዓብዪ መልእኽቲ ዝሓዘ እዩ። ነዊሕ እዩ እቲ ዘረባ፣ እቲ ስብከት፣ እቲ ንግግር ተባሂሉ ዝተቐመጠ። ኣብኡ ግን እቶም ዓበይቲ ነገራት፣ ሰባት ከመይ ገይሮም ተኸባቢሮም ክነብሩ ከም ዝኽእሉ፣ ንደቂ ኣንስትዮ ስለ ምኽባር፣ ሓቂ ናይ ደቂ ሰባት ሓቂ፣ ንጎረቤት ይጠቕሱ እሞ ሓደ ዓብዪ ነገር ኣብኡ እኒኦ። ኦ ኣቱም ደቂ ሰባት ይብሉ ረሱል ሰለላሁ ዐለይሂ ወሰለም፣ ነቢ መሓመድ፣ ጎይታኹም ሓደ እዩ፣ ጎይታኹም ረቢ ሓደ እዩ፣ ኣቦኹም ሓደ እዩ፣ ኩልኻትኩም ካብ ኣደም ኢኹም። ዓረብ ካብ ዘይዓረብ፣ ጸሊም ካብ ጻዕዳ ኣይበልጹን ኣይትሕቱን፣ ኩሎም ማዕረ እዮም። ኣብ መንጎኹም ኣፈላላይ እንተሃልዩ ብናይ ረቢ ምፍራሕ ወይም ከዓ ብልፍዓትኩም ጥራይ እዩ፣ ብስራሕኹም እዩ። ፈሪሕነት ብረቢ፣ ፈሪሓ ፈጣሪ ብንብሎ ማለት እዩ። ስለዚ ኣብዚ ሓጅ መጨረሻ ዝተነገረ ንግግር እንታይ እዩ? ደቂ ሰባት ብምሉእኹም ጎይታኹም ሓደ እዩ፣ ረብኹም ሓደ እዩ። ኩልኻትኩም ከዓ ካብ ኣደም ኢኹም፣ መበቆልኩም ኣደም ኢኹም። ማዕርነት ደቂ ሰባት እዩ። ጻዕዳ ካብ ጸሊም፣ ዓረብ ካብ ዘይዓረብ ዘይኮነ ከም ዘይበልጽ ኣጉሊሆም ዘቐመጡሉ ናይ ነቢዩ መሓመድ ሰለላሁ ዐለይሂ ወሰለም ንግግር እዩ እዚ። ስለዚ ሰባትስ ብኣፈላላይ ክፈላለዩስ ብላሽ እዩ ማለት እዩ። ብላሽ እዩ። በቃ እዚ ኣቕሚጦሞ እዮም ረሱል ሰለላሁ ዐለይሂ ወሰለም፣ ኣቐመጥዎ እዮም። ቅድሚ 1400 ዓመታት ንደቂ ሰባት ዘመሓላለፉልና ውርሲ ኸዚ ክንትግብሮ። እዚ ኸዚ ኣብ ዓለም ለኸ ናይ ዩኔስኮ ናይ ዝተፈላለዩ ኢንተርናሽናል ሕግታት ኮይኑ ደቂ ሰባት all human beings are equal ተባሂሉ ዝተቐመጠ ነቢ መሓመድ ሰለላሁ ዐለይሂ ወሰለም ቅድሚ 1400 ዓመታት ዘቐመጥዎ ዘምህሩና ኣስተምህሮ እዩ። እዚ ኣስተምህሮት እዚ ስለ ዘይተኸተልና ኢና እውን ኣብ ደቂ ሰባት ላብ ጎንፅታት ንኣቲ ኣለና፣ ላብ ኣፈላላያት ንኣቲ ኣለና ማለት እዩ። ስለዚ እዚ ከዓ ምስ ናይ ኸዚ ለሎ ኣብቲ ናይ ኸዚ ለሎ ናይ ኩነታት ኢትዮጵያ ከም ሃገር ትሪኣ ተለና ከዓ ዝተፈላለዩ ብሄራት፣ ዝተፈላለዩ ቋንቋታት፣ ዝተፈላለዩ እምነታት ዘለዎም እዮም። ስለዚ ኢትዮጵያውያን ብምሉኦም ከም ኢትዮጵያውያን ማዕረ ምዃኖም ምርዳእ ዘኽእለሉ ኩነታት ከም ትምህርቲ ክንወስድ ንኽእል ኢና። ጽቡቕ እምበኣር ዶክተር፣ ኣብ ሓደ ቦታ ጠጠው ኢሉ ንፈጣሪኡ ዝግዘአሉ ስነ ስርዓት እዩ። ካብዚ ማሕበረሰብ ዓለም እንታይ ክመሃር ይግባእ? እቲ ስነ ስርዓት ከ ንምንታይ እዩ ዝግበር? ዝብል ድማ ንተመልክትና ክተብርሀልና ኢኻ ማለት እዩ። ሶ ላብዚ ናይ ሓጂ ጉዳይ ለልዕልክዮ ክመጽእ ከለኹ፣ ሓጂ ሓምቲ ዓንቱ ዝበልናዮ ኢና። እወ፣ ዓረፋ ሓጂ እዩ። ምስ ሓጂ ዝተተሓዘ ነገር እዩ። ሓጂ ግን ብጣዕሚ ዝገርም ነገር እኒአዎ። ትምህርቲ እውን ክንመሃረሉ ዝግብኦ ነገር እኒኦ። ዝተፈላለዩ ህዝብታት ካብ ዝተፈላለዩ ናይ ዓለም ቦታታት ዝተፈላለዩ ቋንቋ ዝናገሩ፣ ዝተፈላለዩ ናይ ቆዳ ቀለም ዘለዎም፣ ዝተፈላለዩ ሃፍቲ ዘለዎም፣ ንጉስ፣ ፕሬዚደንት፣ ጠቅላይ ሚኒስትር፣ ጀነራል፣ ትሑት መነባብሮ ዘለዎ፣ ሃፍታም ትብልዮ ብምሉኦም ተሰብሲቦም ፃንሒት ዝገብሩሉ እዩ። ዓብዪ ትምህርቲ ቤት ይብልዎ እንዲያም ገለገሊኦም ሓጂ ዓብዪ ትምህርቲ ቤት ይብልዎ ማለት እዩ። ስለዚ ኣብ ሓጂ ዝኽወኑ ነገራት ብምሉኦም ከም ትምህርቲ ቤት እዮም ዝወሰዱ። ደቂ ሰባት ብመንፈሶም ላዕለዋይ ደረጃ በፂሖም ዝምለስሉ እዮም ማለት እዩ። እንዲያም ያስታውስ እቲ ፍሉጥ ናይ ነፃነት ተቓላሲ ማልኮም ኤክስ እቲ ዓብዪ ዝተለወጠሉ ቦታ ሓደ ኣብ ሓጂ እዩ ነይሩ ማለት እዩ። እቲ ሽዒቱ ዝነበረት ኣሜሪካ ከቢድ ዝኾነ ናይ ዘርኣውነት ችግር ዝነበረ ዓዲ እያ። ጸለምትን ጸዓዱን ብሓደ ኮፍ ዘይብሉላ ኣሜሪካ እያ ነይራ። ጸለምትን ጸዓዱን ብሓደ ኣብ ባስ ዘይሳፈሩላ ዓዲ እያ ነይራ። እታ ማልኮም ኤክስ ዝነበረላ ኣሜሪካ ማለት እዩ። ጸግዒ ዝበጽሐ ኣፈላላይ ዝነበረሉ በቃ፣ እዋን ማለት እዩ። ኣብ ሓደ ሓደ ሆቴላት፣ ኣብ ሓደ ሓደ እንዲያም ብዙሓት እንትናት only blacks, only whites እናተባህሉ ይጽዋዑ ነይሮም ማለት እዩ። ዘን ማልኮም ኤክስ እስልምና ምስ ተቐበለ ላብ ሓጅ ትኸድ ተሎ ኣብኡ ብዝረኣዮ ነገር ብጣዕሚ ተገሪሙ። ጸሊም፣ ጻዕዳ፣ ገለመለ ዘይበሃል ብምሉኦም ኣብ ሓደ ቦታ ሓንቲ ዓይነት ስታተስ፣ ሓንቲ ዓይነት ደረጃ ሃልይዎም፣ ሓደ ዓይነት ድምፂ፣ ሓደ ዓይነት እንትን ትገብሩ ተለው ኣብቲ ዝፀሓፎ ደብዳቤ በቃ እቲ ትኽክለኛ እንትን ኸዚ ረኺበዮ እዩ ዝብል እሱ። ስለዚ ሓጂ ብጣዕሚ ዓብዪ ትምህርቲ ቤት እዩ። ምኽንያቱ ዘርኢ፣ ብሄር፣ ጎሳ፣ ገለመለ ዝብሎ ብምሉኦም ነገራት ንጎኒ ገዲፎም ሰባት ሓንቲ ዓይነት ክዳን፣ ትኽክል። ሓንቲ ዓይነት ክዳን። ትእዛዝ ናይ ፈጣሪ ትእዛዝ ናይ ፈጣሪ ዘኽብሩ። ስለዚ ካብ ሓጂ ንመሃሮም ነገራት ሓደ ደቂ ሰባት ኣብ ሓንቲ ቦታ ሚልዮናት እዮም። ትኽክል። በዘይ ምንም ኳሕ፣ በዘይ ምንም ድምፂ፣ በዘይ ምንም እንትን ኣትዮም ወፂኦም ብሰላም ዝምለሱሉ እዩ ሓጂ ማለት እዩ። ስለዚ ናይ ደቂ ሰባት ክብሪ፣ ናይ ደቂ ሰባት ዲስፕሊን እውን እዩ እዚ ብጣዕሚ ዲስፕሊን እዩ ብጣዕሚ ማለት እዩ። እዚ ምስ ዓረፋ ብጣዕሚ ዘራኽበሉ ሓደ ሓጅና ዓረፋ ብጣዕሚ ዝተተሓዘ ስለዝኾኑ እቲ በዓል ሓጂ እዩ። እቲ ዋናነት ህዝቢ ዓለም ኣኪብካስ ኣብዛ መዓልቲ እዚኣስ ብከምዚ ዓይነት ስነ ስርዓት ደው በለለይ ተልካዮስ ብጣዕሚ ብዙሕ ጻዕርታት ዝደሊ እዩ። ትእዛዝ እዩ። ናይ ረቢ ትእዛዝ፣ ናይ ፈጣሪ ትእዛዝ ስለለሎ ኣብ ሓደ ተኣኪቦም፣ ሓደ ዓይነት ክዳን ጻዕዳ እያ፣ ኩሎም ብማዕረ ዝኽደንዎ ማለት እዩ። ሶ ሓጂ እቲ ከቢድ ዝኾነ ህዝብታት፣ እቶም ዝተፈላለዩ ህዝብታት ናብ ሓደ ቦታ ኣምፂኻ ናብ ሓደ እንትን ከንብር ዝኽእል ሕጊ ዘለዎ እዩ ማለት እዩ። ስለዚ እንታይ ንመሃር ማለት እዩ ካብዚ? እወ፣ ደቂ ሰባት እንድሕር ሓቢርና። ሓቢርና ናይ ቋንቋ፣ ናይ ዘርኢ፣ ናይ ካልኦትም ነገራት ንጎኒ ገዲፍካ፣ ናይ ሃፍትን ናይ ገለመለን ኣፈላላይ ንጎኒ ገዲፍካ፣ ጎኒ ንጎኒ ገጢሞም እናተዳፍኡ ብሓደ ኮይኖም ናብ ሓደ ክነብርሉ ዝኽእሉ ናይ ሓባር ዓላማ ተሃልዎም ድማ ከሳኽዕሉ ዝኽእል ነገር፣ ናይ ሓጂ ሕጉ ስነ ስርዓት እሱ እዩ። በቃ። ትኽክል እዩ። ተምሳሌት እዩ። ተምሳሌት ክኸውን ይኽእል እዩ። ሃገር ለምህናፅ ለምሳሌ እዩ። ሓቢርካ ንምንባር ለምሳሌ እዩ። ንፍትሓውነት ለምሳሌ እዩ። ንማዕርነት ለምሳሌ እዩ። ብትኽክል ገሊፅካዮ ዶክተር። ኣብዚ ሎማዓንቲ እምበኣር ምሳና ፀኒሕካ ስፍሕ ዝበለ ብዛዕባ ሰላም፣ ብዛዕባ ስነ ስርዓት ሓጅ፣ ብዛዕባ ስነ ስርዓት ዓረፋ ፅቡቓት ወግዕታት ዶክተር ክነውግዕ ፀኒሕና ኢና። ዒድ ዓረፋ እውን ተመልከትና እሂን ምሂን እንዳበልና ብፅቡቕ ይከታተሉና ከም ዝነብሩ እየ ተስፋ ዝገብር። ናብ ቦታና መፂኻ ኣኽቢርካና ኣብዚ ነዚ መልእኽቲ ንምሕልላፍ ስለ ዝበቓዕኻ ደስ ይብለና። ብጣዕሚ እየ ዝምስግን። መልእኽቲ ዒድ ዓረፋ ተሃሊካ ግን ክፍቲ እዩ መድረኽ ንዓኻ። የቐንየለይ። ንኩሎም ሙስሊማት፣ ኣብ ዓለም ንዝርከቡ ሙስሊማት እንኳዕ ንመበል 1447 ናይ ዒድ ኣል ኣድሓ ናይ ዓረፋ በዓል ኣብፅሐኩም ክብል ይደሊ። እዚ ዓረፋ እዚ ሰላማዊ ዝኾነ ዓረፋ፣ እንተሓሳሰበሉ፣ እንከባበረሉ፣ ኩለና ተኸኣኢልና እንነብረሉ፣ ኣነ ዝፈትዎ ነገር ንኻሊእ ሓወይ ዝሓስበሉ ክኸውን ኣለዎ። ጎረባብትና ለ ዞር ኢልና ንሪኤሉ ክኸውን ኣለዎ። ኣብ ሰዓት ብዙሓት ፅጉማት ክህልው ይኽእሉ እዮም ኣብ ዙርያና። ስለዚ ኣብቲ ሓደ ገዛ ተበሊዑ ኣብቲ ሓደ ገዛ ዘይብልዐሉ ኩነታት ክህልው እዩ። ካብ ምንም ላዕሊ ድማ እዚ ዓረፋ እዚ፣ እዚ ዒድ ናይዚ ዓብዩ ኮይኑ ክኽበር፣ ፅቡቕ ኮይኑ ክኽበር ድማ ናይዚ ዓለም እዚ ሰላም ናይ ምሕላው ግዴታ ኣለና። ናይ ሃገርና ሰላም ናይ ምሕላው ግዴታ ኣለና። እዚ ዓረፋ እዚ ሰላማዊ፣ ኩለና ንፋተወሉ፣ ንከባበረሉ፣ ጎረቤታትና እናስታውሰሉ ይግበረልና ይብል። የቐንየለይ። የቐንየለይ ዶክተር፣ የመስግን። የቐንየለይ። የቐንየለይ።